ኣቤት። ከመይ ትኾኒ፣ ደሓን ዶ? እግዚኣብሔር ይመስገን። ከመይ ስራሕ ከመይ? ሰላም፣ ኣምላኽ ይመስገን። ንእሽተይ ስራሕ ነይራትኒ ኢለኒ ክንራኸብ ደልየ እየ ነይረ። ሓንቲ ንእሽተይ ስራሕ ማለት ኮሜዲ። እዋ፣ ሳይሞን እየ። ኣታ ተማሪ። ኣቲ ብናይ ሰብ ቴሌፎን እንደ ደዊለልኪ ኮይነ። ኦኬ። ጥራሕ ደዊለልካ ዓለይ። ኣረ ሽግር የብሉን። ከመይ? ሰላም፣ ኣምላኽ ይመስገን። ንእሽተይ ስራሕ እንዳ ነይራስ ክንራኸብ ደልየ ነይረ። ኣረ ሰማይ። እታ ፕሎት እንታይ መሲልኪ ለኒ ኣብ ከለኹ ተረዲእኪ ክትመጺ? ካብዚ ናይ ቀደም ተዘክሮታት ንምሕዳስ እንዲ፣ ናይ በዓል ኣበይ ገብረሃና ገለ እዩ። ኦኬ። እዚኣ ህምስ በልኩም ነፊሩ ገለ ምሽ ዝብል ነይሩ፣ ኣበይ ገብረሃና ኸዱ ኸዱ ነይሮም ገለ። እዋ፣ ከምኡ እቲ ፕሎት ንዕኡስ ንምድጋም ወይ ከዓ ንምዝኽኻር ተባሂሉ እዩ። ኦኬ፣ ቤላ። እዋ፣ ሕጂ ከመይ ትግበርና ይሓይሽ? ኣበይ ገብረሃና ሕጂ ኣለዉ ገለ እዮም ዝበሃሉ ዘለዉ ኣብዛ ዓዲ ንደልዮም ኢና ዘለና። ከምኡ ኢሎም ክኾኑ። ኖ፣ ኖ፣ ናይ ብሓቂ የደኒ። እንታይ እስከ ከምዚ ኣለዉ ብህይወት ወይ ከዓ ገለ ተባሂሉ ኣብ ፌስቡክ ተዘርጊሑ ነይሩ ሲ። ሕጂ እንተለኹም ሲ ንድራማና ሪኢኹም ምፁ ገለ ንዝብል እዩ ብሓንቲ ቻነል ምወላ ክግበረልና ተሓቲትኒ ሲ። ኦኬ፣ እስከ ንዞም ተዋሳእቲ ምሳይ ዝዋስኡ ክሰርሖም ክድውለሎም ገለ ኢለ ኣታሽሙ ገይረ። ከመይ ዝኾነ ወረ የብልክን ናይ ኣበይ ገብረሃና ኣብዚ መፂኦም ገለ ዝብል? ኦኬ። እሞ እንታይ ደኣ እሞ ኣነሲ ብበዓል መብራት ሃይለ እዮም ዘለዉ ሰሚዐ። ናይ ብሓቂ እኮ እየ። እንታይ እዩ ኣነ ገሪምኒ ዘሎ? ዋላ ንዓይ እኮ ኣይተሓዊስኒ፣ ዋላ ደዊሎምለይ ጸኒሖምሲ ምርዳእ ኣቢኒ። ሕጂስ ደሓን መብራት ተለዎስ ወይ ንሰናይት ወይ ንደናይት ክድውለላ እሞ ደሃይ እስከ ክሓትት እየ ክድውለልኩም እየ ገለ ገለ ኢለ እዮም ገሪምኒ። እዋ፣ ኣታ ኺድ ሓሶት እዩ። ሓሶት እዩ ምሽ? እንተ፣ ኣታ ዋላ ሓንቲ ኣይፈልጥን። ኦ፣ ሕጂ እታ ድራማ እንታይ ኣለዋ መሲልኪ? ከመይ እዩ ገለ ኢለ ደዊለሎም፣ እቲ ፕሎት ገለ ብምሉእ እንደም ነጊሮምኒ፣ እቲ ዛንታ ስርሑ እዩ ገለ ኢሎምኒ። ንዓኺ ከዓ መሪፆም እኮ ተዋሳኢት ማለት እዩ። ከምዚ፣ ኖ፣ ኖ፣ ናይ ብሓቂ ከምዚ ጉድጓድ ኣሎ ሲ፣ ጉድጓድ ገለ ኣዳልዮምልና ኣለዉ። ሕጂ ብኡ እትው ኢልና ቅልቅል ኢልና ከመይ ኣለኺ? ደሓን ኣለኺ? ገለ ተባሃሂልና ኢና ክንሰርሕ ገለ ኢሎምኒ። ዋላ ንዓይ እኮ ዘይተረዳእኒ ኢለኒ። የራስኑ እንድዮም ዘለዉ ዋላ እንታይ ኣይተረዳእኒ። ኦኬ፣ ኣነ ኸ ገሪምኒ። ምኽንያቱስ እንታይ መሲልኪ? ሰብሲ ኣበይ ገብረሃና ኣብቲ ናይ ቀደም ዝነበረ መፅሓፍሲ ኣብ ፍሪጅ ኣትዩ ውፅእ ክብል ከሎ በሪዱ ክወፅእ። ሕጂ ናይ ብሓቅስ እቲ ምብራድ ክንገብሮ ኢና፣ ንሰብ ምስ ማዩ እቲና ኣብ ፍሪጅ ከነእትዎ ኢና እሞ ብድሕሪኡ ምኽኽ ኢሉ ከም ዝወፅእ ገለ ወይ ከዓ ፈሲሱ ብማይ መሲሉ ከም ዝወፅእ ካብ ፍሪጅ ገለ ኢሎምኒ። ኣይተረዳእንን። ኣታ ዘይበሉ፣ ኣታ ኣጃ። ከመይ ትብልዮ ሰብ? ኖ፣ ኣነ ሕጂ እስከ ከድውለሎም እሞ እዞም ተዋሳእቲ ምስኦም ክረዳዳእ ኢለ እየ ደዊለልኪ ንዓኺ ማለት እዩ። እዋ፣ እንተ ወደይ እዚኣ፣ መብራት ትብሎ ይብልኒ። ከመይ ክስራሕ ይኽእል ዶ? ቅድሚ ሕጂ ዝሰርሕዎ ገለ ከምኡ ኣሎ ዶ? ከምዚ ካብ ፍሪጅ በሪዱ ውፅእ ኢሉስ ብበረዶ ጠጠው ኢሉ ገለ ክዛረብ ዝኽእል ወይ ከዓ ሕሽኽሾኽ እናበለ ታሽሙ። ኣብ ኣኒሜሽን ኤዲተር ፈልጥ የለን ከምኡ ዓይነት ኣፕሊኬሽን ዝሰርሕ። ተጨናኒቐ እኮ ይደውለልኪ ዘለኹ። ቁም ነገር፣ ዋይ ደናይት፣ ቁም ነገር እናበልኩ ኸ። ሕጂ ደዊሎምለይስ ኣነ ብጣዕሚ ገሪምኒ። ከምዚ ግዴታ በቃ ከምዚ ዋላ ዝኽፈልኩም ከፍለኩም ገለ ኢሎምኒ። ጽንዕ፣ ንሰናይት ከኣ ደዊለላ ኣይትሰርሕን ኣሎ ቴሌፎና። ምናልባት ብኤዲቲንግ ክመጽእ ይኽእል እዩ። ናታ ኣብ ናይ ብሓቂ ፍሪጅ ክትእትዎ ግን it's impossible። ኦኬ። I don't know። እወ፣ ምሽ? ብኤዲት ግን ምናልባት ኤዲተራት ትስካሕተት። ደሓን ሰብ ኣብ ፍሪጅ ኣትዩ ኸ ነቒጹ ክወጽእ ይኽእል ዶ? ካብ ፍሪጅ ደሪቑ? እወ፣ ማለት ሲ እንታይ ድዩ መሲልኪ ደናይት? ሕጂ ከምኡ ግዴታ ገለ ስለ ዝበሉኒ፣ እቶም ዝደወሉለይ ሰባት ከኣ ከምዚ ዕብይ ዝበሉ ታሽሙ ስለ ዝኾኑ ሲ፣ ዝኾነ ጌርካ ክትሰርሖ ኣለካ። እዚኣ ሲ ግድን ክትገብራ ኣለካ። ከምዚ ከምዚ ገለ ገለ ስለ ዝበሉኒ እቶም ስፖንሰር። ሕጂ ናይ ብሓቂ እሞ ኣብ ፍሪጅ ከተእትዎ ሰብ ሲ፣ ዋላ መስዋእቲ ከፊልኩም ሲ ኣብ ፍሪጅ ከተእትዎ። ሕጂ እታ ፍሪጅ ትኣትው ጓል ከኣ ንስኺ ኢኺ፣ ጓል እያ። ሕጅስ ከመይ እያ ደናይት? ደሓን ሶሪ ኣይትሓዙለይ። ወላ ሓንቲ ተረዳና ኣይ። ሕጂ ንደናይት ከረዳ እሞ ክድውለልኩም ገለ ገለ ኢለ ማና። እስከ ደሓን እታ ካራክተር ከምዚ እንድያ፣ ከምዚ ዓይነት እያ። ንስኻ ምስ ደናይት እያ ክትከደለይ ትኽእል ገለ ኢለ። ከመይ ዓይነት እያ እታ ካራክተር ገለ ምስ ነገርኩዎም፣ በቃ እዚኣ ደናይት እያ ክትኮን ትኽእል ኢሎም። እታ መስዋእቲ ዝበልኩዎ ግን ከምዚ ኣብ ፍሪጅ ክትኣቱ እያ ገለ ዝበሉኒ ግን ከመይ ክንገብር ንኽእል? እዚኣ ክንሓስበላ ኢለ እዩ። ዋ፣ ኣና ብድሃ፣ ኣብ ፍሪጅ ኣቱ ክሳይ የለን፣ ተራስነ እንተለዋ ንገረኒ። ኣነስ ብጣዕሚ እንዲ ገሪሙኒ። ኣታ ናይ ብሓቂ ገለ ኢለ እዮም። ረኺቦምኒ መፂኦም፣ ራይድ ገይሮም መፂኦም፣ ገዛውትና መፂኦም ረኺቦምኒ እቶም ሰባት ገለ ብኣካል ማለት እዩ። ኣቱም ሰባት ኣነ ከድውለሎም በቃ፣ እታ ትግበር ነገር ሕጂ ካብኦም ፍልይ ኢለ እየ ዝድውለልክ ዘለኹ። ኦ፣ ኣይከውን እሞ በሎ። ኦኬ፣ ንሓንቲ መስዋእቲ ክትገብርና ኣይትኽእልን ኢኺ ፍሪጅ ክትኣትውንስ? ኖ፣ ኖ፣ ብኣነስ እዩ ዝገረመኒ ነገር ደኒ እንታይ እዩ? ሓደ ዋላ ንሱ ደሓን ይትረፍ፣ ዋላ ደሓን ከረድኦ ከኽእል እየ። ሕጂ ብዙሕ መስዋእትታት እዩ ዘለዋ እታ ሽሙ። ካብ ላዕሊ ብርኽ ዝበለ ኣሎ ምፅዳፍ ገለስ ናይ ብሓቂ ክትፀርፉ ኣለኩም ኢሎም። ኣነ ፀሪፈ ንፋስ ክወስደኒ ኢለ እዮም። ምናልባት ግን ደናይት ወይ ንሰናይት ከነፅድፈኒ ኢለ እዮም። እንታይ መሲልኪ ደናይት? በቃ ንስራሕኻስ መስዋእቲ እዩ ኢሎምኒ። ሕጂ ንሶም ዋላ ብዘይረአ ገመድ ብፃዕዳ ገመድ ገለ ጌርናሲ ዋላ ክንፍትነን እሞ መጀመርያ ቅድሚ ስእሊ ንፍትነን እሞ ናይ ብሓቂ ተፀዲፈን በቃ ደሓን ሕክምና ንወስደን፣ ድሕን ዘይፀዲፈን ግን ድሕን ፅቡቅ ስራሕ ኮይኑ ግን ንቕፅል። ኣደ ሕጂ እሶም ሓሳባቶም እንታይ ድመስል ካብ ደገ ስለ ዝመፁ፣ ሆሊውድ ፖሊውድ ሪኦም ዝመፁ ሰባት ስለ ዝኾኑ እቲ ስራሕ ስልካ ከምኡ ሓሲቦም ኣታ ክኸውን ኣይክእልን እዩ። ግድንስ መስዋእቲ ክትከፍሉልና ኣለኩም። ስራሕኩም ሕጂ ደው ኢለሎም እኮ ዋላ ንወዲ ሕፈሮም ነጊረዮ ነይረ። ወዲ ሕፈሮም ከመይ እያ እዚኣ ምዝዳፍ ገለ ኢለዮ። ክኸውን ኣይክእልን እዩ ገለ ኢሉኒ። ኣረ ድየ በቲ ኮይኑ በቲ ባይዘወይ። እሞ እታ ምዝዳፍሲ ካብ ሕፅር ዝበለት ክትከውን ኣለዋ፣ ድሓን በቃ ዕድልና ንርኢ ገለ ገለ ኢሉኒ። ኣላ ኢልዮ፣ ወላ ሓንቲ መስዋእቲ ሲ ደይተተሰበርካስ እግርኻ ጥራይ ኢኻ ኢልዮ። እግሩ ጥራይ እዩ ምሻሎ። ና፣ ና፣ ዋላ ንሶም ከምኡ እዮም ዝብሉ ዘለዉ። ዳይ ተተሰበርኩም እግርኩም ጥራይ እዩ፣ ናቱ ኸዓ ሙሉእ በሙሉእ ሰሊ ካሕሳ ክንበኩም ኢና እዮም ዝብሉ ዘለዉ። ሕጂ ናቲ እቲ ፀገም ናይ ደገ ሪኦም ስለ ዝመፁ ከምዚ እታ ሽሙ ደልዮም ኣለዉ መስለኒ። እሞ ዝያዳ ኣብኣ ከይዶም ምስርሑ እምበር። እወ፣ ሕጂ ብምንታይ ክንረዳድኦም ንኽእል ገለ ደሓን ምስ ተዋሳእቲ ተማኺረ ክነግረኩም እየ ኢለ እንደ ፍልይ ኢለ ዘለኹ እንታይ ተበልናዮም ክሓይሽ እዩ። ንሰናይት ከዓ እንታይ ደቂሳ ድያ ሓንሳብ ምቕባል ኣብያኒ ቴሌፎን ሓንሳብ ከዓ ምስራሕ ኣብያትኒ። እንታይ ገበረ መሲልካ ሳይሞን ሓወይ? ኣይ፣ ደኒ። እዚ ንስኹም ትብልዎ ዘለኹም ኣብ ሆሊውድ ጥራሕ ክስራሕ ዝኽእል፣ ስለዚ ኣብኡ ከይድኩም ስርሕዎ በሎ። እምቢ ተኢሎም ንሱ እንታይ ይኽብሎም? ንሱ እኮ ኣይትሽግር። ዋ፣ ወዲ እየ ትብሎም፣ ኣነ ወዲ እየ በቃ። ሕጂ ንሶም ዝብሉ ዘለዉ እንታይ ድዩ? ውዕል ሲ ግድን ሕጂ ትፍርም ኣለካ። ማሲ ዝበለፀ ስራሕ ምሳኻ ክንሰርሕ ደሊና ወይ ከዓ፣ ምስ በዓል ደናይት ክንሰርሕ ደሊና እዮም ዝብሉ ዘለዉ። ዋላ ንዓኻ ክፈትዮም ከለዉ። ዝበለፀ ስራሕ እስኻ ክትሰርሕ ኮንካ እኮ እስኻ ዝደረስካዮ ወይ ብናትካ ርእሲ ክኸውን ኣለዎ። እስኻ ዝበለፀ ክትወፅእ እንድሕር ደኣ ኮንካ። እወ፣ ወረ እንታይ እዮም ዝብሉ ዘለዉ መሲልኪ? ካብዚ ዓዲ፣ ካብዚ ኣዲስ ኣበባስ ንእሽተይ ውፅእ ኢልና በዓል ናዝሬት፣ ጉድጓድ ገለ ኩዒቶም ኣዳልዮምልና ኣለዉ። ሕጂ መስዋእቲ ዘለዎ ስራሕ ካብቲ ጉድጓድ ከምዚ ናይ ምፁፁላይ እንዳወፀና ከምዚ ናይ ኣቤ ገብረሃና ዝነበረ ብጣዕሚ ይገርመኒ። ዋላ ንዓይ እንታይ እዮም ዝብሉ ዘለዉ ገለ ብጣዕሚ ይደንፂኒ። ከምዚ ናይ ምፁፁላይ ምሻሎ ውፅእ ኢሉስ ምስ ሓደ ይራኸብ፣ ይዘራረቡ፣ ይምለሱ ናብቲ ጉድጓድ ይኣትዉ፣ ከም ብሓድሽ ይምለሱ፣ ይራኸቡ፣ ገለ በቃ ከምኡ እዩ እቲ እዚ ብፊልም ዘይኮነ ክስራሕ ክፀሓፍ ጥራሕ እዩ ዝኽእል። እዋ፣ ነዞም ሕጂ ሓሳባቶም ደኒ እንታይ ይመስልኪ? ከምዚ፣ እንታይ ሽምሻ ኣሎ፣ እዚ ናይ ባምቡላ፣ ኣኒሜሽን ማለት እዩ። ከምኡ ንኽሰርሑ እንዲ ዘሎ እቲ መደብ። ሕጂ ብልክዕ በቲ ኣፕሊኬሽን ክስራሕ ስለ ዘይከኣለ ብዛ ዓዲ ብኣና ገይሮም ሰሪሖም ሲ ናብ እታ ሽሙ ክቕይርዎ እዩ። ኣነ ብጣዕሚ እዩ ገሪሙኒ ዘሎ ደንፂኒ እንታይ የብሎም። በቃ ኣፅንሑ ኢለ እዮም፣ ንእሽተይ ስትረስ ገይረ በቃ ንፋስ ክህረም ኢለ እዮም ወፅየ ዘለኹ። ከማ ዶ ትሓሽ፣ ከማ ትሕሸኒ በጃ ኢለክዋ። ኣብዚ ዓዲ ለሚና ኣለና፣ ካብ ሄሊኮፕተር እናፀደፍኩም ገመድ ኣሲርና ኣሎ ብሉኒ ገለዋ። ኣነ ገመድ ኣሲርኩም ካብ ሄሊኮፕተር ተፀዲፍኩም ኢለ እዮም። ኣነ ኣዲስ ኣበባ ተለኹ ነስመራ እየ ክምለስ ብኣየር ኣይትረኽቡኒ ኢኹም ኢለ እዮም። ምኽንያቱ እዚ ንፋስ ናይዚ ዓዲ ፉፍ ሒዝኒ ነታ ሽሙ ነስመራ። ደናይት ከይፀንሓና ናብ ሱዳን ወይ ገለ ክትፀንሕ ኢኻ ትረኽበና ኢለ እዮም። ምናልባት ወዲ ሕፈሮም ጥራይ ኣብዚ ዓዲ ኮፍ ተበለ ኢለ እዮም። እሱ ገዲፍ ስለ ዝኾነ ትኽእል ውርድ ልኮም ኣብዚ ዓዲ። ኣታ ቁም ነገር ዘይትዛረብ ኢኻ። ድራግስ እንታይ ክትበሃልካ? ኣዋ፣ እቲ ሓደ ሓቂ ኸ እዩ። ቁሩብ ድራግስ ተኾንና ኢና። ገሪሙኒ እንዲ ምስቶም ኮፍ ኢለ በቃ፣ ሕጅስ ግድን ከምዚ ክንሰርሕ ገለ ይብሉ ኣለዉ እሞ፣ እቲ ሓሳባት ክንከፋፈል ኢለ እየ ዝድውለልኪ ዘለኹ። እስኻ ክትሰርሕ እንድሕር ደኣ ኮንካ፣ እዋ። ናትካ ድርሰት ኢኻ ክትሰርሕ ዘለካ። እሞ ከምኡ ዓይነት ድርሰት ኣለክ ወይ እስከ ሃብኒ እስከ ኣነ ክፅሕፎ ዝኽእል ከመይ? ናይ ኣቤ ገብረሃና ይኸዱ ይኸዱ ነይሮም ገለ ትምሻላ። ንዓ ተደረስና ከመይ ይመስለኪ? ኣቤ ገብረሃና ይኸዱ ይኸዱ ነይሮም፣ ህም ምስ በልኩም ነፊሮም ዋላ ንገብራ። እንታይ እሞ ክንገብሮ ማለት እዩ፣ ኣጨናኒቖምን እንድዮም። ድርሰት ይጠፍኣካ እዩ፣ ድረስ እሞ ሽዑ ናትካ ትኸውን። ኦኬ፣ እሞ ከምዛ ዋላ ናይ ኣቤ ገብረሃና ከምኡ እዮም ዝብሉ ኣለዉ። ናይ ኣቤ ገብረሃና ተረኺቦም ኣለዉ፣ ብዛ ዓዲ ኣለዉ ይብሉኒ። ኣብዛ ዓዲ ተለዉ ዳ እሞ ኣብ ፌስቡክ ሸር ዘይትብልዎም፣ ዝረኣየ ዓይኑ ይብራህ ኢልኩም ኢሉ እዮም። ኩሉ ሰብ ዓይኑ ብዙሕ ንጹር ኣይርእይን እዩ ዘሎ እሞ ባዕልና ክንደልዮም ኢልና ኢና መጺና፣ ናትና ንጹር ኢሎምኒ። እሞ ኣይግላስ ግበር ክንገብር ኢሉ እዮም። ገርመከሲ ብዛዕባ ከማን ዕላል ተላዒሉሲ፣ ዋ፣ እንታይ ኮይኑ ሰብ ንጹር ዘይኮነ፣ ናተይስ ደሓን ጨምጨማት እየን፣ ናይ ደናይሲ ጽቡቕ እዩ ዓይና፣ ናታስ ጥዑይ ኣይርኢ እንዲ ተበልኮምስ፣ ገርመክ ተሪም ኢሎም፣ ኣይርእን እዩ፣ ኣይርእን እዩ። ኣነ ኸኣ ኢለዮም፣ ንላፍቶ ዳ መን፣ ንጎፋ ዳ መን ወስዳ፣ ባዕልኹም ድያ ትኸይድ ኢለዮም ነይረ። እዎ፣ እንድዒ፣ ኣነ እዚኣ የለኹላ። ሕጂ ባይዘወይ ከምኡ እንድዩ ዘሎ እቲ ሓሳባት። ፍልይ ዝበለ ስራሕ ገለ ታሽሙ ይብሉ ነይሮም። ሕጂ እዚ ንኣብነት፣ ከምዚ ናይ ታርዛን እናበልካ፣ ገመድ ሒዝካ ገረብ ገረብ ምንጣር ገለ ይብሉ ነይሮም። እዚ ደኣ ምስኻ ትኽእሎ ኢኻ። እዎ፣ እሞ እቲ ኢለ እንዲ ሕጂ ሲ ከተማኽራኒ ኢለ እንዲ ደዊለ ዋላ ምሳኻ እሞ ደውልላ እንታይ ክንገብር ንደዋላ። እዚኣስ ኖርማል እያ፣ ንስኻ ክትሰርሓ ትኽእል ኢኻ። ኣነ ዝዎ ዝናተይ እንድዩ፣ ስኺ ሀይ ክትብል ትኽእል ዶ እስከ ዋላ እስከ ንእሽተይ ፈትኒ። ደኒ፣ ኣነ ክትሰርሓ ትኽእል ኢኻ። ናይ ብሓቂ ሕጂ ጽናሕ ከኽረቦም ኣለኹ። ከተስምዓና ኣለዋ እየ ክትብል እንድያ ዝብሉ ዘለዉ። ኦኬ፣ እሺ። መጻኹ፣ መጻኹ፣ መጻኹ። እሺ። ጽንሕ ወደኒ ይኸይድ ኣለኹ ናብኦም። ተረዲእኩም? ዋላ ኖ፣ ኖ፣ እንታይ ድዩ? ዋላ ንኽኣምኑና ሓረይ፣ ኣነ ሕጂ ምስኦም ውዕል ክገብር ደልየ። ሕጂስ እቲ እስክተምጽዎ ኣለኩም እዮም ዝብሉ ዘለዉ፣ ተረዲእኪ? ሕጂ እቲ ዋላ እቲ ዋላ ከነስምዖም ዋላ ብሓንሳብ ኮይና ዋላ ሓደ ክልተ ሰለስተ ተባሂልና፣ ኢልና እንታይ ሽሙ ክንገብር ኣለና ኣለኒ። በቃ፣ ኣነ ብጣዕሚ እዮም ኣጨናኒቖም ዘለዉ። ካብኦም ክኸይድ ተረኣ ኮይነ፣ ንገዛ ክኸይድ ተረኣ ኮይነ፣ በቃ፣ እዛ ኣስምዓና ይብሉ ኣለዉ። እሺ፣ መጻኹ፣ መጻኹ፣ ኖ፣ ኖ፣ መጻኹ። ኣስሚዕናዮም። ኣብኡ ከለኹ ኣነ በቃ ክኸይድ እየ። ሶሪ ክብሎም እየ። ንደናይት ዋላ ደውልና ብኣካል ረኸብዋ ገለ ክብሎም እየ። ወይ ንዓኽን ምስ ሰናይትን ብሓንሳብ ረኽቡኽን ማለት እዩ። እዋ፣ እንታይ ግድልካ? ኣነ ከምዚታት ኣይሰርሕን እየ፣ ከምዚታት ኣይክእልን እየ። ኣነ ብድርሰተይ ብናተይ እንታይ እዮም፣ እንታይ እዮም ዝብሉ ዘለዉ? ንዓኹም ክንብል መጺናስ እንታይ ኢኹም ንስኹም ዘይትግደሱ ዝብሉ? ካልኣይ ከኣ ምሽ ኣሎ፣ እንታይ ኮይኑ ዘይተገደሰልና ከይብሉ ዋላ ክትኣምኒ ምስኦሞ ንበል ብሓንሳብ ዋላ በቃ ሰሚዕኹም ኣሎ? ኖ፣ ኖ፣ ኣይትኽእልን እያ ንምባል እዩ። ዋላ ፈሊጥኪ ትብል ምሽ? ኣይትኽእልን እያ ራእይዋ፣ ኣይትኽእልን እያ ኢለ ኣነ ዝኸይድ ማለት እዩ። ኦኬ። ኖ፣ ኖ። ሶሪ፣ ሶሪ፣ ጽንሕ እሞ ቀሪበ ኣለኹ። ኣቤት። እወ፣ ረኺበ ኣለኹ እሞ። እንታይ እሞ ክትብል ኣይትኽእልን እያ እሞ እኳ እቲ ሽግር ኮይኑ። ኖ፣ ኖ፣ ክትርድኡኒ እኮ እዮም ዝሓሰብኩም ንዓይ። ስምዑ፣ ወላ ሓንቲ ሽግር የብሉን። ስምዑ። እሺ፣ ደኒ። እሰምዕ ኣለኺ? ላውድ ገይረ ኣለኹ መድሃን። ኣብ ቆልዑታ ዝበልኩ ኸ እሞ ንበል፣ ብድሕሪኡ፣ ክድውለልኪ እየ ጸንሕ ኢለ። ደኒ ኩለን እዮም ሰሙና ዘሎ። በጃኻ ኣነ ክኸይድ ተኾይነ እዚኣ ሰሚዖምና እስከ ደሓን ፈትኑሎም ዶ ትደኒ? ካሁኑ እንታይ እሞ ክንገብር? ኣጨናኒቖምና እኒኡ። ኣቲ ደነይ፣ ናይ ብሓቂ እናበልኩኺ፣ እስኻ ሓግዝኒ፣ ሰናይት ኣይደወለ ብልቢ። እዚኣ እሞ ንፈትና፣ ሽዑ በቃ ታሽሙ ንገብር። ጽናሕ ክድውለልኪ እየ፣ ሽዑ ክነግሮም እየ፣ ቻው ኢለዮም። ወይ ከዓ ዋላ ክሸኒ ኢለዮም በጺሐ፣ ብኡ ገይረ ክድውለልኪ እየ ንገዛ እናኸድኩ። ከም ደይ ትብልሲ ክንኣምን ኣለና ኢሎም፣ ክትብል ኣይትኽእልን ኢለዮም፣ ክንኣምን ኣለና። ክንሰምዓ ኣለና። ሓደ ሽግር የብሉን፣ ስማ። በቃ፣ እንዳ ሽግር የብሉን። ኣብ ጓዳ ከየ ጥራይ ኣስሚዖም፣ ብቻ ዘረባ ከንውሖም ማለት እዮም። ኦኬ፣ ዳሓብተይ፣ ኦኬ፣ ዳሓብተይ። ስምዮ፣ ብዙሕ ኣይርድኦኻን እዮም ካብ ደገ ስለ ዝሞቱ። ስምዮ እሞ? ዛሓፍተይ። ዛሓፍተይ፣ ሰምዓኒ ኣለኺ? ዩ ኖ? ንሕና ንዓኹም ክንብል ኢና መጺና። ወል፣ ንስኹም ከኣ ጽቡቕ ጌርኩም ክትቅበሉና ክትክእሉ ኣለኩም። ሰሚዕክኒ? እዋ። ሕጂ ኣስምዓና እሞ ንሕና ከኣ ደስ ኢሉና ክንከይድ። ደኒ፣ እንታይ ድዩ መሲልኪ? ኣነ ሕጂ ኣብ ቢላ ይነግረኩም ኣለኹ። ኣነ ይኽእል ኣይክእልን እየ። ሕጂ ደኒ፣ እንታይ ድዩ መሲልኪ? ወላ ሓንቲ ከተርድኦም እንዲኻ ዘይትኽእል ኮይንካ፣ እቲ ጸገም ኮይኖም ናይ ታሽሙ። ሕጂ፣ እታ እሞ ንበል ብሓንሳብ ኣነ ክርዶም እየ ክትብል ኣይትኽእልን እያ ክንብል ኣይንኽእልን ኢና። ከም ናይ ታርዛን ክሰርሕ ዶ ክንከፍለኩም ዶ ገለ እዮም ዝብሉ ዘለዉ ክንብል ኣይንኽእልን ኢና ኢለ ኣነ ተገላጊለ ንክኸይድ ደኒ ብሓንሳብ ንበሎ እሞ ሓደ። ስምዓኒ፣ ኣሕና እኮ ታርዛን ኣይኮናን ናይ ታርዛን ክንሰርሕ። እወ እቲ ደኒ እሱ ዳ ይርዳእኒ እኮ እዩ። ኣነ ብጣዕሚ እየ ከማን ኣይንኽእልን ኢና ተይልካዮም ኣይንኽእልን ኢና። ዋይ ስለምንታይ ገለ እንታይ ኣምፅኦ? ወላ ሓንቲ በቃ ክኣምኑኒ ይከኣሉን ከምዚ ስለ ፈሊጥካ ኢኻ ከምኡ ትብል ዘለኻ ክትብል ትኽእል እያ ሰብ ዘይኮነትን እብሉኒ። ክትዋሳእ እኮ ርኢና ኢና ኢሎምኒ። እሞ የ ክትብል ሲ ኣይረኣኹማን። ኖ እታ የ ሲ ግድን ክትብል ኣለዋ። የ ቴላ በቃ እታ ሽሙ ትገብር በቃ ገለ ኢሎም ኣይትኽእልን እያ ኢሎም። ከም ዘይትኽእል ኣስምዓና። ሕጂ ነዊሕ ስለ ዝገበሩ ኣብቲ ዓዲ በቃ ክርዶኻ ኣይኮንን ብናቶም ርእሲ ጥራይ እዮም ክኸዱ ዝኽእሉ። ኣነ ብጣዕሚ እየ ከማን ገርመት ተጨናኒቐ ዘለኹ። ሰናይት ከምዚኣ ፈሊጣ ድያ ዋላ እንታይ ምቕባል ኣብያትኒ ኣላ? ኣነ ክብለካ ብርእሶም ጥራሕ ዝኸዱ ተኾይኖም ወላ ሓንቲ ክንገብር ኣይንኽእልን ኢና። ኣነ እኮ ንሱ ኢለ እዮም። ሰብ እኮ ብምርዳእ እዩ ዝኸይድ። ንሳ ኢለ እዮም። ተፀላሊእካ ሰምዓ ኣለኻ ብሮ? እንታይ ይብለክ ኣሎ? ነጊረ ኣለኹ። እታ የ ተረዲእኪ? እታ የ ኣስምዕና ክንኣምን እንተኾይና ኢልኒ። እሳ ኣስምዓኩም ኣይትኽእልን ኣነ ክኸይድ ኣለኒ ኢለ እዮም። ሽግር የብሉን ተስማዕና ክንከይድ ኢና ኢሎምኒ። ደና ሓፍተይ በጃኺ ንዓይ ክሰዱ እንተኾይኖም ፍልይ ዘይዛረበኪ ዘለኹ ክሰዱና እንተ ደኣ ኮይኖም ሕጂ ንዓይ ብሓንሳብ ዋላ ንበሉሎም ተሰኪፍኪ ምሳኺ ክብል እየ ኣነ። ሽዑ ኣነ ክኸይድ ኣለኒ። ተረዲእኪ ደኒ? ሳይሞን እንዴ ኣይትብልኒ ኢልካ ክትከይድ ትኽእል ኢኻ። ንዓይ እውን ተጨንቐኒ ኣለኻ እኮ። ኖ ኖ ደኒ ንምንታይ ትጭነቒ? ኣይትጨነቒ። እሞ እዚ በቃ ኣይትኸውኒ። በቃ። ክትከውን ኣይክእልን። ገለ ኣብያትኪ ገለ። እዎ፣ ኣይክእልን። ደነይ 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 ብምኽንያት ኮሮና ኣብ ገዛ ብምሕር ምውሻብ ንገብሮ ዘለና ምዝንጋዕ ቴሌፎን እዩ ዘሎ። ደና ዓይነይ ካብ ሳሊና ቲቪ እየ ዝድውለልኪ ዘለኹ። ብዝኾነ ናይ ኮሮና ቲቪ ትብልዮ ነገር እንተሎ ናይ ኮሮና ዝኾነ መልእኽቲ ወይ ከዓ ሰላምታ ተብልዮ ዘሎ ካብ ዝፀሓልኪ ሰናይ ዓይነይ ደና ዓይነይ። ደኒ ብምሕር እዚ ሕማም እዚ ሰብ ማለት ሲ ኣድህቦና ናብኡ ጥራይ ኮይኑ ናብቲ ሕማም ኣብ ሓቂ ተበፂሕካ ሕጂ ንምንታይ ሰብ ከ ንምንታይ ርእሱ ቁርብ ዘና ዘይብል? ንምንታይ ንጨናነቕ? ንምንታይ ኣብ ገዛ ንዕፆ? ንምንታይ ዝኾነ መስሓቅ መደብ ዘይንፈጥር ተባሂልና ኢና ምስዞም ጀማዒ ታሽሙ ክንገብር ፈቲና። ማለት ሲ ንእሽተይ ቻነል ተኸፈተት ኣላ እሞ ንምንታይ ዘይንዘናጋዕ? ንምንታይ ሰብ ቁርብ ፍሬሽ ዘይከውን ተባሂሉ እዩ ደና ሓፍተይ ተገይሩ እዚ መደብ። ዝኾነ ትብልዮ ተለኪ ናይዚ ሕማም ወይ ለበዋ ተለኪ ዝሰማዕኪ ደኒ። ኦኬ ሳይሞነይ፣ መጀመርታ ኣምላኽ ካብዚ ወሪድና ዘሎ ሕማም ምሕረት የውርደልና። ኣሜን። ገርመካኒ ኢኻ፣ ገሪምካኒ ኢኻ። እታ ግን ኣይበልክያን ዘለኺ ክሳብ ሕጂ። ምኽንያት ኣሎ? ደኒ ኣሜን ንኹላትና እስከ ካብዚ ሕማም የገላግለና። ከምዚ ዝበልኩኺ ብምሕር እቲ ሕማም ሰብ ዝኾነ ሪላክስ ዘይከውን ዝብል መደብ እዩ ተኸፊቱ። ደና ሓፍተይ ምዝንጋዕ ቴሌፎን ቴንክ ዩ እንዳበልኩ ክገድፈኪ። እሺ ደኒ ብሩህ መዓልቲ።